سلام زي خبركم تخاتلتي بين تي في لوم عربي 11 سنه زي تدالو علتو زيناتات زلكم مصيلخو كم وترو كيساف فصام دباتنا نختكتاتلونا اندعدمكو بقدامنت ارئيس زينا جوتي تولادو تግራይ ዝኾኑ ሓተት ዕባህ ናብ ኢትዮጵያ መምላሳ ዩኒሲአር ኮኒኑ ብሪጣንያ ዝካየድ ዘሎ ስሩዕ ዋዕላ መራሕቲ ጉጅለ ሸውዓተ ሃብታማት ሃገራት ዓለም ብዛዕባቲም ኣብ ትግራይ ተፈጢሩ ዘሎ ቅልውላው ኣልዒሉ ክዝት ምዃኑ ኣፍሊጡ روسيا ኣብ ሱዳን ከተሃንጾ ዝመደበት መደበር ኃይል ባሕሪ ናብ ኤርትራ ከተሰጋግሩ ትህንጥ ምህላዋ ተሓቢሩ ፕሬዝዳንት ሶማሊ ወታደራት ናብ ኤርትራን ትግራይን ከም ዝለኣኸ ወግዓዊ መብርሂ ክብ ይሕተታሎ ሱዳንን ግብፅን ምስ ኢትዮጵያ ኣብ ዝሰሓብ ዘሎ ጉዳያትን ምምኽኻር ኣኼባ ሚኒስትራት ከም ዘካየዳን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ጅቡቲ ተወላዱ ትግራይ ንዝኾኑ ሓተት ዕዋህ ናብ ኢትዮጵያ መምላሳም ዩኒሲአር ኮኒኑ መንግስት ጅቡቲ ተወላዱ ትግራይ ዝኾኑ ሰለስተ ሓተት ዕዋህ ናብ ኢትዮጵያ መምላሱ ላዕለዋይ ኮሚሽን ስደተኛታት ሕብራት ሃገራት ኮኒኑ ተአህጉራው ተካላብ ዘውጾ መግለጺ ዝኾነ መንግስቲ ዕዋህ ዝሓቱ ዜጋታት ካልኦት ሃገራት በግዴታ ከመልሰን ናብ ማእሰርትን ካለ ከቢድ ምግሃሰው መሰላት ከቃልዓን ከም ዘይግቡ አዘኻኺሩ ዞባው ዳይሬክተር ዩኒሲአር መብራህ አፍሪካን አቤቲ ቀላያትን ኮሎሚንቲ ኒኩዌታ ሰላሚ በወገና መንግስት ጅቡቲ ዝኸተሙ አህጉራዊ ውዕላት ከኽብር ጸዊዓ መንግስት ኢትዮጵያ ከህደን ጽኑ አባላት ህወሓትዮም ዝበሎም ሰለስተ ተወላዱ ትግራይ ኣብ ዝሓለፈ ሰሙን ካብ ጅቡቲ ናብ አዲስ አበባ ከም ዝተመለሱ ምግላጹ ይዝከር መንግስት ኢትዮጵያውን ኣብ ዝሓለፈ ዓመት ዕባህ ንምሕታት ናብቲ ሃገር ዝኣቶት አብራር ነፋሪት ኃይሊ ኣየር ጅቡቲ ናብ መንግስት ጅቡቲ ከም ዝረከቦ ኣይርሳዕን ብሪጣንያ ዝካየድ ዘሎ ስሩዕ ዋዕላ መራሕቲ ጉጅለ ሸውዓተ ሃብታማት ሃገራት ዓለም ብዛዕባቲ ኣብ ትግራይ ተፈጢሩ ዘሎ ቅልውላው ኣልዒሉ ክዝት ምዃኑ ፍሉይ ልኡኽ ኣሜሪካ ቀርን ኣፍሪካ ኣምባሳደር ጄፍሪ ፊልትማን ሓቢሩ መራሕቲ ቀንዲ ትካላት ረድኤት ካልኦት ሰብ መዚ ኣሜሪካን ላዕለዎት ሰብ ስልጣን ሕብረት ኤውሮጳን ኣብ ዘካየድዎ ክፉት ሓባራዊ ኣኼባ ኣብ ዝሃቦ መብርሂ ጉዳይ ትግራይ ኣጀንዳ ባይቶ ጸጥታ ሕብራት ሃገራት ክኸውት ዝግብኦ ምዃኑን ተዛሪቡ ኣኼባ ጉጅለ ሸውዓተ ካብ ሎሚ ጀሚሩ ኣብ ምስልሳል ይርከብ ኢትዮጵያ ድማ ሓደ ካብ ኣጀንዳታት እዞም መራሕቲ ናይ ዓለም ኣጀንዳ ክውስኑ ዝኽእሉ እዮም ጉዳይ ኢትዮጵያ ድማ ኣገዳሲ ምዃኑ ወሲኖም ኣለዉ ኢሉ ኃይልታት ኤርትራ ካብ ትግራይ ክወጹ ኣለዎም ዝበለ ፊልትማን ኣብ ኢትዮጵያ ዘሎ ሓፈሻዊ ፖለቲካዊ ኩነታትን ዞባዊ ዘይምርግኣን ካብቶም ጠመተ ክረኽቡ ዘለዎም ጉዳያት ምዃኖም ኣሚቱም ኣብቲ ብቐጥታ ብማንዛ መርበብ ሓበሬታ ሕብረት ኤውሮጳ ዝተኻየደን ብጋዜጠኛ ሲኤንኤ ንዕማ አልባቂር ዝተመርሐን መድረኽ ሓላፊ ሰብኣዊ ጉዳያት ሕብራት ሃገራት ማርክ ሎኮክ አምባሳደር አሜሪካ ኣብ ሕብራት ሃገራት ሊንዳ ቶማስ ግሪንፊልድ ኮሚሽነር ዓለም ለኻዊ ሽርክነት ሕብረት ኤውሮጳ ጁልታ ኦርፒሊያን በጻያ ኮሚሽነር ህጹጽ ቅልውላው ጃነዝ ሌናርኪን ተሳቲፎም ዋና ጸሐፊ ቤት ምኽሪ ስደተኛታት ኖርዌይ ኖርዌጂያን ሩፊች ካውንስል ያን ኤጌላንድ ሓላፊት ዓለም ለኻዊ ልምዓት አሜሪካ USAID ሳማንታ ፓወርን ተኸታታሊት ጾታዊ ዓመጽ ደቂ ኣንስትዮ ኣብ ኩነታት ግጭት ዝኾነት ፕራሚላ ፓተንን ኣብቲ ናይ ማንዛ ኣኼባ ተሳቲፎም ነይሮም روسيا ኣብ ሱዳን ከተሃንጾ ዝመደበት መደበር ኃይል ባሕሪ ናብ ኤርትራ ከተሰጋግሩ ትህንጥ ምህላዋ ተሓቢሩ ኣብ ሱዳን ከተሃንጾ ዝመደበት መደበር ኃይል ባሕሪ ክዕወት ከም ዘይክል ኣብ መደምደምታ ዝበጽሕት ሩስያ ናብ ኤርትራ ከተሰጋግሩ ከም ትኽእል ወታደራውያን ተንተንቲ ኣንፊቶም መንግስታዊ አገልግሎት ዜና ሩስያ ሪያ ኖቮስቲ ኣብ ዘቕረቦ ጸብጻብ ሱዳን ብዛዕባቲ ክስረዝ ከም ዝኽእል ዝተሓበረ መደብ ምህናጽ ኃይል ባሕሪ ሩስያ ብዝምልከት ዝኣተወቱ ስምዕ ዳግማይ ትዛተይሉ ከም ዘላ ድሕሪ ምርጋጽዩ እዚ ትንታነታት ዝወሃብ ዘሎም ምስ አሜሪካን ሃገራት ሕብረት ኤውሮጳን ኣብ ሓድሽ ናይ ዝምድና ምድሪ እትርከብ ሱዳን ኣቐዲሙ ስርዓት አልበሽር ኣብ 2017 ምስ ሩስያ ዝኸተሙ ስምዕ ምህናጽ መደበር ኃይል ባሕሪ ዳግመ ግምት ክገብረሉ ምዃኑ ኣፍሊጣያ
እታቀዲሙ ዝተበጽሐ ስምዕ ንረብሓ ሱዳን በዘቀድም መልክዑ ዳግመ ግምት ክግበረሉ ምዃኑ ጠቅላሊ ሓለቃ ስታፍ ሰራዊት ሱዳን ጀነራል መሐመድ ዑን ቶማን አልሑሰን ንማዕከና ዜና ምሕባሩ አይረስዓን ዛጊቱ ወግዓዊ መግለጺ ዘይሃበትሉ ሩስያ እቲ ኣብ ሱዳን ዝነበራ መደብ ክስረዝ ከም ዝኽእል ብምእማን ኣብ ቀይሕ ባሕሪ ማዓስከር ንምቋም ምስ ኤርትራን ካልኦት ሃገራትን ክትዘራርብ ምዃና ይግለጽ ኣሎ ሩስያ ብእዋን ሕብረት ሶቪየት ኣብ አፍሪካ ዝነበራ ጽልዋህ ንምምላስ ዝከኣላ ትጸር ከም ዘላ ዝሓበረት ጋዜጠኛ ዘሞስኮ ታይምስ ብወገና ምዘን ሃገራት ኣብ ወታደራዊ ወፍሪ ፋይናንስን ዕደናን ዘተኮረ ናይ ምትሕጋዝ መደባት ከም ዘለዋ ኣነጺራ ኣብ መንጎ ኤርትራን ሩስያን ግን ብወግዒ ዝተገለጸ ገዚፍ ናይ ምትሕጋዝ መደባት ኣይጸንሐን በጉዳይ እቲ ዘይሕጋዊ ዝበሃል ምኽፋል 200 ኣብ ስደት ካብ ዝርከቡ ዜጋታት ኤርትራ ሃገራት ኤውሮፓ ድሕሪ ዝገበራሉ ጸቕጢ መንግስቲ ኤርትራ በስም ባንክ ኣባይቲ በመንግስቲ ሩስያ ኣብ ዝውነን ጋዝ ፕሮም ባንክ ሕሳብ ብምኽፋት ገንዘቡ ናብቲ ሃገር ከገዝ ምጽንሑ ይፍለጥ ፕሬዝዳንት ሶማል ወታደራት ናብ ኤርትራን ትግራይን ከም ዝለኣኸ ወግዓዊ መብርሂ ክብ ይሕተታሎ ፕሬዝዳንት ሶማል መሐመድ አብዱላሂ መሐመድ ፋርማጆ ወታደራት ሶማል ናብ ኤርትራን ኩናት ትግራይን ከም ዝለኣኸ ንህዝቢ ወግዓዊ መብርሂ ክብ መራሕቲ ተቃውምቲ ሰልፍታት ይሓቱለዎም እቶም መራሕቲ ዝተፈላለዩ ውድባትን ሰልፍታትን ሶማል ነዚ ሕቶ ዘቕርቡ ዘለዉ ሕብራት ሃገራት ኣብዚ ሳለስተ እዚ ኣብ ዘቕርቦ ጸብጻብ ወታደራት ሶማል ኣብ ኩናት ትግራይ ከም ዝተሳተፉ ድሕሪ ምርግጋጽ እዩ مرحتي واجر نايز تبهال سلفي عبد الرحمن عبد السلام وارساما بريزيدنت فارماجو سراويت سومال ناب إيرتران كونات تجرين ملأخو حقا ويكون اندحر مبال قدامي منستر محمد حسن روبله دمه بوحدو نسر رابطات نايتم وتادرات مبريك هب كم زغبا موقاسو مربب حبريتا غارو تغيسوم حلفت سليان هاجراو دحنتن سومال زنبرو عبد الله علي فهد ياسين بوغنوم كساب زوان زي سقطا مريص زلو بريزيدنت فارماجو حلوات نايتم وتادرات بزملكت مبريك هب صقطي يغبرو علوم اتوم سومالاويان همن اسيات ناب قطر ناي سرح ادل علو بزبل صاوعتهم تمزغيبوم ناب ايرترا ناب وتادراوي تعليم تلاقيهم زبل مغود زلو ابشير احمد بوغنوم منغس سومالنت وساني بحبو كتغبرو مدلاو زي حغاون زحتتن يخبد ارديوم وتادرات سومال ناب إيرتران تجرين كم زتلاقو خحد زورح منجس سومال عديتات حلوات دقنا أفلوتنا بزبل دحري زي كايدو تقاومتات اتهم سلامويان منسيات ناب إيرتران تعليم كم زخدو كأمن تجديديوم يخون برتي بسنك مرجع بوليتيكا وترزر كم منجس سومال وتادراتهم أب كنا تجري بزعبها مستافهم يخون حلواتهم بزملكات زاجيت وقعوي مجلسي أي هبن ሱዳን ግብጽን ምስ ኢትዮጵያ ብዝሰሓብ ዘሎ ጉዳያት ንምምኽኻር ኣኼባ ሚኒስትርታት ኣካይደን እቲ ብሚኒስትሪ ጉዳያት ወፃን ሃብቲ ማይን ሕርሻን ተመሪሑ ብሮብዕ 9 ሰነም ኣብ ካርቱም ዝተጋበአ ዋዕላ ብቐንዱ ኣብቲ ኢትዮጵያ እትኽተሉ ዘላ በይናዊ ምምላእ ዲጋ ተሃድሶን ዝህልዎ ጽልዋን ዘተኮረ እዩ ተባሂሉ ሚኒስትራት ግብጽ ብዘይካቲ ምስ ሱዳናውያን መዛኖም ዘካይዱ ምምኽኻር ኣብ ጉዳይት ምስ ኢትዮጵያ ተኸሲቱ ዘሎ ዶባቢ ምስ ሰሓቦም ዘለዎ ሓፈሻዊ ኩነታትን ብዝምልከት ካባብ ወንበር ሉላዊ ቤት ምኽሪ ሱዳን ጀነራል ዓብዱል ፈታህ አልቡርሃን መብርሂ ከም ዝተዋሃቦም ምንጭታት ዜና ግብጽ ጠቒሰን በሚኒስተር ጉዳያት ወጻኢ ሳምሕ ሹክሪን ሚኒስተር ሃብቲ ማይን ሕርሻን መሐመድ ዓደልን ዝተመርሐ ላዕለዋይ ልኡኽ ግብጽ ምስ ቀዳማይ ሚኒስተር ሱዳን ዓብዱላ ሐምዶክ ብምርኻብ ክልቴን ሃገራት ጀሚሮኖ ዘለዋ ምትሕጋዝ ዝዓብየሉ መንገድታት ተመያይጡም ላዕለዋይ ልኡኽ ግብጽ ናብ ሱዳን ብምምጻእ ምምኽኻር ዘካየድ ዘሎ ኢትዮጵያ ኣብ ዝወርሒ እዚ ካልኣይ እብረ ምምላእ ማይ ዲጋ ተሃድሶ ከተካይድ ምድልዋታ ኣብ ትገብረሉ ዘሎ እዋን እዩ ንዓሰርተ ኣዋርሕ ወንኣስሒታ ኣብ ሆስፒታል ዘጸንሐት ኢጣልያዊት ከም ዝነቐሕት ተፈሊጡ እታ ክሪስቲና ሮሲ ዝተባለት ጓል 37 ዓመት ሰበይቲ ናይ 7 ዓመት ወርሒ ጥንሲ እንሃለወት በዘጋጠማ ሕማም ልቢያ ኣብ ዝሓለፈ ዓመት ወርሒ ሓምለ ወንኣስሒታ በዚ ምክንያት ጓላ ካትሪና በመጥባሕቲ ካብ ማህፀን ኣድያ ክትወፅእ ተገይሩ እንተኾነ ኣድያ ወይዘሮ ሮዚ ኣብ ናይ ሓንጎል መጉዳእቲ ከይኮነ ኣይተርፍን ናውና ከይተመለሰት ተሪፋ ሎሚ ኣብ ዝነቐሐትሉ እዋን ድማ ማማ ዝብል ፈላማይ ቃል ከም ዝተዛረበት ዝገልጽ በዓል ቤታ ገብርኤል ሱቺ ከም ዘይተጸበዮን ፍጹም ተሓጓስ ከም ዝፈጠረሎምን ላና ዛዮን ዝተባህለት ጋዜጣ ተዛሪቡ ወይዘሮ ሮዚ ኣብ ዝሓለፈ መጋቢት ኣብ ኣውስትራልያ ናብ ዝርከብ ማእከል ሕክምና
ተዛዊራ ሕክምናና ተገብረላት ጽንሐት ኮይና ወጻይታታ ክራውንድ ፈንዲንግ ብዝተገብረ አብርክቶ እዩ ተሸፊኑ ዛጊት ነተወሳኺ ሕክምና ወይዘሮ ሮዚ $208,000 ተኣኪቡላ ይርከብ እታ ዓሸሉን ብምኽንያት ሕጽረት ኦክሲጅን ኣብ ሆስፒታል ንኣዋርሕ ክትጸንሕ ተገዲዳያ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም